ሰላም ክቡራትን ክቡራንን ተኸታተልትና፣ ንሎሚ እውን ክልተ ሕቶታት ካባኻትኩም ካብ ተኸታተልትና ዝመጻና ክንምልሰን ቀሪብና ኢና ኣለና። ክሳብ ፍጻመ ትሕዝቶና ምሳና ክትጸንሑ ዝዕድመኩም ኤፍሬም ግደ። በሉ ናብተን ሕቶታትና ክንሰግር። እታ ቀዳመይቲ ከምዚ ትብል፣ ስድራይ ከነመርዕወካ ንዝብል ካብ ነዊሕ ዝጸንሐ ሓሳቦም ንኽፍጽሙ ኢደይ ዘየንበርኩሉ ተበግሶ ጀሚሮም። ኣብዚ ቀረባ እዋን ድማ ንዘይፈልጣ ሰብ ከም ሕጽይተይ መሪጾም ንመርዓ ትብጻሕኩም ተባሂሎም ኣለዉ። ዓቕሚ ኣዳም ዝበጻሕኩ እኳ እንተኾንኩ፣ ኣብ ትምህርቲ ብምህላወይ ግዜይ ከይሻመወንን ካብ ጉዕዘይ ከየጎናድበንን ስግኣት ኣሎኒ። ኣብ ጥፉእ ኣይትዛረብ ክፉእ ከም ዝበሃል ግን ንወያ ዝመረጹለይ ጓል ክርእያ ከይደ። እታ ኣብ ቀረባ እዋን ምሳይ ሓቢራ ቃል ኪዳን ክትኣስር እተሓርየትለይ ጓል ክፍእቲ ንምባላ ዘይተሰክፍ ጽባቐ ኣልቦ ፍጥረትን ብሃብቲ ካብዚ ዘቕበቡ ስድራ እተወልደትን ኮይና ኸኣ ረኺበያ። ስድራይ ብሃብቲ ስድራ ኣምባሂቖም ናብዚ ኩነት ምብጽሖም ዘጠራጥር ኣይኮነን። ብርድኢተይ ፈጺሙ ዕግበት ዘይህበኒ ሓዳር ክህልወኒ ይትረፍሲ ክሕልኖ እውን ኣይምነዮን። ንስድራይ ከቕብጾም እደሊ እሞ ገለ ነገርካ ክብድብድ ይብለኒ። መሊሰ ድማ ልበይ ምልኣትን ዕግበትን ኣብ ዘይሰንቀሉ ናይ መጻኢ ህይወተይ ዝድርኽ ናብራይ ብመስታ እናረኣኽዎ ክኸዶ ኣይተራእየንን። በዚ ድማ ኣብ ቀራና መገዲ ተኾይጠ እርከብ። ንመዋጥረይ ክፈትሖ ስለ ዘይከኣልኩ ድማ ሓሳባትኩም ክትህቡኒ እምሕጸነኩም። በርሄ ካብ ኤርትራ። ጽባቐ እቲ ንመንፈስካ ዝስሕብ እዩ። ጽባቐ እቲ ክህብ እምበር ክወስድ ዘየፍቅር እዩ። ጽባቐ ሕውስዋስ ጓህን ሓጎስን እዩ። ጽባቐ ነቲ ዘይረአ ምርኣይ፣ ነቲ ደብዛዝ ድማ ምርዳእ፣ ንእትሰምዖ ድምጺ ምህዳእ እዩ። ስድራኻ ነቲ ኪዳን ሃብቲ ሃሪፎም ከም ዝኣተውዎ ጠቒስካ ኣለኻ። ንስኻ ዕምቆት ናይቲ ክትኣቢ ዝቐሰበካ ምኽንያት ፈቲሽካዮ ዲኻ? ዶስ ከምቶም ንነገራት ከም ዘለዎም ዝገልጹን ብእኡ ዝሽገሩን ደቂ ሰብ ኢኻ? ተገራጨውቲ እምነታት ኣብ ዘለዎ ማዕሙቕ እተሸመምካ ኮይኑ ድዩ ዝስምዓካ? ስምዒትካ ከመይ እዩ? ፍጹም ጥበባዊ ስርሓት ፈጣሪ ወሲድካ ንእሽቶ ህይወትካ ኣስተማቕሮ። ንምስሉይነት፣ ስስዐን ትዕቢትን ኔው በሎ። እዚ ንምስትምቓር ህይወት ክሕግዘካን ኣብ ሓጎስ ንዘለካ ጽምኢ ከርውየልካን እዩ። ትርጉም ጽባቐ ክርድኦ ዝኽእል ወይ ብእኡ ክነብርን ክዓብን ዝኽእል መንፈስና ጥራይ እዩ። ሓቀኛ ጽባቐ ካብ መዓሙቕ መሬት ንዝመጽእ ህይወተ ኣካልና ዘብርህን ንዕምባባ ህይወትና ኸኣ ድምቀትን ትርኢትን ዝህብ እዩ። ጽባቐ ካብቲ ናይ ቅድስናና ቅዱስ ዝጅምር ኪኖ ግምትና ዝውድእ ኣብ መንጎ ሓጎስን ጓህን ዘሎ ውህደት እዩ። ጽባቐ ኣብ ገጽ ኣይኮነን፣ ጽባቐ ኣብ ልቢ ዘሎ ብርሃን እዩ። ስለዚ ገጻ ብምርኣይ ጥራሕ ኣይትወስን። ቅድሚ እምቢ ምባልካ ድማ እቲ ዘህድመካ ዘሎ ቁንጅና እምበር ጽባቐ ዘይምዃኑ ኣስተውዕል። ጽባቐ እቲ ዘለኣለም ዝነብር ክኸውን እንከሎ፣ ቁንጅና ግን ምስ ግዜ ዝሓልፍ እዩ። ቅድሚ ብድፉኑ ሕራይ ወይ እምቢ ምባልካ የዐሪኻ ኣስተብህል። ሽዑ ወስን። እታ ካልኣይቲ ሕቶ ድማ ከምዚ ትብል። ኣነ ኣብዛ ኣውሮጳ ካብ ዝመጽእ ሰለስተ ኣርባዕተ ዓመታት ገይረ ኣለኹ። ብዝኾነ ዘጋጥመኒ መሰናኽል ተስፋ ምቑራጽካ የብዝሕ ኣለኹ። ኩሉ ድማ ካብ ጉዕዞይ ክዕንቅጸኒ ከም እተቐመጠ ነታጒ ክሓስቦ ጀሚረ። እዝስ ኣብ በይነይ ዝረአ ዶ ኸውን? ንዘለኒ ኣመለኻኽታ ከመይ ክቕይሮ ይኽእል? በጃኹም ርዱእኒ። ዝበለና ከሰተ ብርሃነ እዩ፣ ካብ ከተማ ሮማ። መልስና ብሓንቲ ዛንታ ብምምስሳል ክንምልሰልካ ክንፍትን። ቀደም ዘመን እዩ። ሓደ ንጉስ ሓደ ዓብዪ እምኒ ዓረ ኣብ መገዲ ኣርብዓ ኣቐመጠ። ነዚ ዓቢ እምኒ ክኣልዮ ሰብ እንተተረኽበ ኸኣ ክርኢ ኢሉ ብሓደ ኩርናዕ ተሓቢኡ የማዕዱ ነበረ። ገለ ካብ ሃብታማት ነጋዶ ናይቲ ዓድን ዓጀብቲ ናይቲ ንጉስን ከኣ ኣብኡ መጹ። ነቲ እምኒ ድማ ተዃሊሎሞ ሓለፉ። እቲ ንጉስ ነቲ መገዲ ከጽርዮ ብዘይምኽኣሉ፣ ዓው ኢሎም ካብ ምንቃፍ ሓሊፎም፣ ንምእላዩ ዝኾነ ተበግሶ ከይወሰዱ ጉዕዞም ቀጸሉ። ደድሕሪኦም ሓደ ኣሕምልቲ ዝተሰከመ ሓረስታይ ነቲ ነዊሕ መገዲ ተኸቲሉ ይመጽእ ነበረ። እቲ ሓረስታይ ኣብ ጥቓ እቲ እምኒ ዓረ ምስ ቀረበ፣ ንሰከሙ ኣብ ደረት ናይቲ መገዲ ኣቐሚጡ ነቲ እምኒ ክኣልዮ ፈተነ። ድሕሪ ዘካየዶ ነዊሕን ሓያልን ጻዕሪ፣ እቲ ሓረስታይ ተዓዊቱ። ነቲ ደንጎላ ካብቲ ጽርግያ ኣልይዎ። ኣቐሚጥዎ ዝነበረ ኣሕምልቱ ተሰኪሙ ክስጉም ክብል ግና ሓደ ነገር ተዓዘበ። ኣብቲ ዓቢ እምኒ ዝነበሮ ቦታ ንእሽተይ ቁጻር ከረጺት ወዲቓ ነበረት። እታ ከረጺት ብዙሕ ናይ ወርቂ ሰናቲምን ካብቲ ንጉስ ዝተጻሕፈ መዘክርን ዝሓዘት ነበረት። እቲ መዘክር፣ "እዚ ወርቂ እዚ ነዛ እምኒ ካብ መገዲ ንዝኣለያ ሰብ ዝግባእ እዩ" ዝብል ነበረ። እዚ ሓረስታይ ብዝፈጸሞ ዕዮ መብዛሕትና ዘይንርድኦ ነገር እዩ ምሂርና። ነፍሲ ወከፍ ብድሆ ኩነታትና ከነመሓይሸሉ ዝሕግዝ ዕድል ሒዙ ከም ዝመጽእ ይምህረና። እዚ ንዓኻ ዘጓንፈካ ዘሎ ሽግር ኣብ ብዙሓት ስደተኛታት ዝረአ ሽግር እዩ። እዚ ዘጓንፈኒ እትብሎ ዘለኻ ብድሆ ኸኣ ከሰንብደካ የብሉን። ምኽንያቱ ዘይስገር ነገር ስለ ዘየለ። እቲ ውጽኢት እቲ እትመርጾ መገዲ እዩ። እቶም ነጋዶ ዝተኸተልዎ ወይሲ እቲ ሓረስታይ ዝተኸተሎ? ኣብዚኣ ከተስተብህለላ ዘለካ ዓቕሊ ምግባርን ስራሕ ምስራሕን እያ። የቐንየልና። ክቡራትን ክቡራንን፣ ንሕጂ ዝበልናዮ ኣብዚ ዛዚምና ኣለና። ኣብዚ ድማ ክኣኽለና እዩ። ካልእ ግዜ ክንራኸብ ኢና። ሰላም በብዘለናዮ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም፣